ናይ ሓባር ስልጠና ጀሚሮም ኣለው ሰራዊት ትግራይን ሰራዊት ኤርትራን ዝብል ናይ ብልጽግና ኣውያት ሰበር ዜና አሜሪካ ጋዜጠኛ ስታሊን ገብረስላሴ ናይ ምብራር ውሳኔ ከም ዘሕለፈ ተገሊጹ። ጦርነት እየመሩ ልጆቻቸው ግን ሌላ ሀገር ነው ያሉት፣ በዋናነት አሜሪካ ነው ያሉት። ስም ዝርዝርም አለን፣ ሳንደሮይ ስም ዝርዝር አለን። ዶንት ወሪ አባውት ዳት ልጆቻቸው ማለት ነው፣ ስናቃቸዋለን። ህወሓት በሱዳን ምድር ለረጅም ጊዜ በቅጥር ተዋጊነት ሲጠቀምበት የቆየውን አርሚ 70 የተባለውን ጦር ወደ ጎንደር ለማስገባት ማቀዱ እየተነገረ ነው። ሰላም ቤተሰብ ያሉ ማለትም በሐዲስ ቪዲዮ ምጥናንና ለብ ቻናል ሐዲስ ተለሆኑ ሰብስክራይብ ጋር ቪዲዮ ዝድማ ላይክ ምካ ቪዲዮና ጀምር መቶ ቪዲዮና ልኮን ደማ ሃይለ ደ ትግራይን ኤርትራን በሐባር ወታደር ስልጠና ይብለናል። እሱን ስንከታተል ናይ ሓባር ስልጠና ጀሚሮም ኣለው ሰራዊት ትግራይን ሰራዊት ኤርትራን ዝብል ናይ ብልጽግና ኣውያት ብልጽግና ኣብ ዝተፈላለዩ ደረጃታት እንዳገምገምና የመጽና ኢና ሕዚ ናይ መወዳእታ ደረጃ ዝወጽሐሉ ግዜ ኢለ ዝኣምን ኣብዚዩ ኣልዒልዎ ዝንሄ ሰፍሕ ዝበለ እዩ። ኤርትራውያን ተሃሊኹም ምናልባሽ እውን ኣብ ዓዲ ዘለኹም TDF ወይ ናይ ኤርትራውን ሰራዊት ኤኒዋን ኣትዩ ሓሳብ ክህብ ዝደሊ ክህብ ይኽእል እዩ። ሓሳብ እንታይ እዮም ኢሎም ዘለዉ ዝብል ከቕርበልኩም ናይ ሓባር ስልጠና ጀሚሮም እዮም ኦልሬዲ ሰራዊት ትግራይን ሰራዊት ኤርትራን በሓንሳብ ኣብ ኤርትራ ኮነ ኣብ ትግራይ ሕዝት ማሰልጠኛ ኤርትራ ከይዶም ይስልጥኑ ነይሮም ዝብሉና ዝነበሩ ሕዚ ኣብ ትግራይ ማሰልጠኛ ኣለው ኤርትራውን ማሰልጠኛ ኣለው ይብሉ ኣለው። ኣየናይ ስልጠና እዩ ኣብ ኤርትራ ኣየናይ ስልጠና እዩ ኣብ ትግራይ እዮም ዘይፈለይዎ እምበር ኣብ ትግራይ ኮነ ኣብ ኤርትራ ማሰልጠኛ ማእኸላት ተፈልየን ሰራዊት ኤርትራን ሰራዊት ትግራይን በሓባር ምስልጣን ጀሚሩ እዩ፣ በሓባር ምድላው ጀሚሩ እዩ ይብሉ። ብክልተ መንገዲ ክንሪኦ ኢና ከን ሓበሬታ ምኽበኩም ድሕሪ እቲ ጉዳይ ብክልተ መንገዲ ክንሪኦ ኢና። ናይ ሓባር ስልጠና ጀሚሮም ዝብልዎ ዘለው ስልጠና ጥራሕ እንተይኮነ ናይ ሓባር ናይ ጦር መሳርሒ ምእታው እውን ጀሚሮም እዮም ይብሉ። እዚዩ ኣኼባ እዩ፣ ኣብ ኣኼባ እዩ። ተኣኼባ ዝርዝር ኣቢለ ኣቕሪበ የለኹ ንወይኑ ንሱ ንወይኑ ጸኒሕኩም ክትርእይዎ ኢኹም። ነገር ግን ቅንጭብ ኣቢልና ካብ እውን ክንርኢ ኢና። ጭቕጭቕን ዘይምርድዳእን ዝተመልኦ ኣኼባ ላዕለዎት መኮንናት ናይ ጦር መኮንናት ናይ ኢትዮጵያ ኣብ ኣዲስ ኣበባ ኣብ ጦር ሃይሎች ኣዲስ ኣበባ ዝተገበረ እዩ። ድሕሪኡ ንዕኡ ተኸቲሉ ኣይ ቲንክ ትማሊ ይመስለኒ ብዕለት 11 ናይ ዘመቻ መምርያ ኣኼባ ነይሩ እዩ። ድሕሪኦም ቀፂሉ ኣብ መዓልቲ ኣብቲ ድሕሪ ሰዓት ንሱት መዓልቲ ንሱ ኮይኑ ናይ ኢንተለጀንስ መሓውር ከዓ ኣኼባ ነይርዎ። ኣብዚ ዝተለዓለ እዩ እዚ ክንዝርዝሮ ከለና ኣፅዋር እውን ካልኦት ንኸተልና ድማ ኣሜሪካ ኢንሳሊን ከዓዳ ተውፅያ እናተባህለ ይርከብ። እሱን ሰሓቢና ንከታተል። ሰበር ዜና አሜሪካ ጋዜጠኛ ስታሊን ገብረስላሴ ናይ ምብራር ውሳኔ ከም ዘሕለፈ ተገሊጹ። መንግስቲ አሜሪካ ምስ ህወሓት ኣሳሲሩ ክሳብ ሕዚ ኣብ ልዕሊ 4 ውልቀ ሰባት ካብ ሃገሩ ንምብራር ውሳኔ ከም ዘሕለፈ ዝገልጽ ሓበሬታ ኣብ ማሕበራዊ ሚድያ ዕላው ኮይነሎም። በቲ ዝወፀ ሓበሬታ መሰረት እቲ ውሳኔ ዝዓረፈሎም ተባሂሎም ዝተጠቐሱ ውልቀ ሰባት ነበር ኣምባሳደር ብርሃነ ገብረ ክርስቶስ፣ ጋዜጠኛ ስታሊን ገብረስላሴ፣ ኣይቴሚኬ ትግራይ ከምኡ እውን ኣብ ቦምበር ማሕበር ተጋሩ ሰሜን አሜሪካ እዮም። الزينازي كم زملكتو ازي وسانن كمحلالف عبي استواصون زغبرو ነበርቲ አሜሪካ ዝኾነ ተጋሩ በሽም ህዝብ ትግራይን ክብረትን ምስጋናን ይግቦም ተባሂሎም ኣለው። ምስ ዘይት ኣሳሲሩ ደማ ኩሎም ዲያስፖራ ተጋሩ ነዞም ደገፍቲ ህወሓት ዝኾነ አካላት ብምንቅላስ ኣብ ጎን ህዝቦም ንክስለፉ ጻውዒት ቀሪበሎም። ይኹን እምበር መንግስቲ አሜሪካ በወገኑ ኣብዚ ቀረባ እዋን ኣብ ዘውረዶ መግለጺ ኣብ ትግራይን መላ ኢትዮጵያን ጎንጺን ዘይምርጋእን ዝፈጥሩ ናይ ህወሓት ውልቀ ሰባት ናይ ቪዛ እገዳ ወይ ማዕቀብ ከም ዘንበረ ሓቢር እዩ። ካብ ሃገር በቀጥታ ብዛዕባ ምስጓግን ክሳብ ሕዚ ወግዓዊ ዝኾነ ካብ መንግስቲ አሜሪካ ዝተወሃበ መግለጺ የለን። ካልኦት ቪዲዮ ከተለና ድማ ናይ ህወሓት ደቅም ሽም ዝርዝር ኣለና ናይ አሜሪካውን ክንህቦም ኢና ይብለና አለ። እሱን ስንከታተል። ጦርነት እየመሩ ልጆቻቸው ግን ሌላ ሀገር ነው ያሉት፣ በዋናነት አሜሪካ ነው ያሉት። ስም ዝርዝርም አለን፣ ሳንደሮይ ስም ዝርዝር አለን። ዶንት ወሪ አባውት ዳት ልጆቻቸው ማለት ነው፣ ስናቃቸዋለን። በቪዛ ላይ ያሉት ነው የኖሩ ግሪን ካርድ ወይም ዜጋ ምናምን እሱን ቀስ ብሎ ይመጣል። የግሪን ካርዱም የዜግነቱም ባለው በነገራችን ላይ እዛም ጥግ ድረስ ይኬዳል። ዜጋ ነኝ ብሎ ሚዲያ ላይ የሚለፈልፋል፣ እንሄድበታለን። ስለዚህ
ቪዛ ላይ ግን ያሉ አሉ። እነዚህ ሰዎች ልጆቻቸው እንዲሞቱ አልፈለጉም። እንዲማሩላቸው በጥሩ ሁኔታ እንዲኖሩ ነው ወደ ውጭ የላኳቸው አይደል? ቪዛ የሰጠ በጦርነት እየመሩ ነው። እኔ ለእነሱ ያለኝ ምክር ምንድን ነው? አባቤ ይህንን ነገር አቁም። ስም ዝርዝሩ አለን። ስም ዝርዝሩ ከመስጠታችን በፊት ደውለው ስም ዝርዝሩ አላቸው እና ሉላ ስም ዝርዝሩ አላቸው፣ ያውቁናል፣ ሊሰጧቸው ነው። ቪዛ ተቀምጠን መምጣታችን ነው ወደ እናንተ። ምርጫ አንድ ነው። ወይም ከምታገሏቸው ጦርነት እሳት ውስጥ ከምትከቷቸው ልጆች ጋር መጥተን እዛው እንዋጋለን፣ ወይም ደግሞ ቪዛችን ይዘን እዚሁ ትምህርታችን እንቀጥላለን። ያ ጦርነት ያከትማል። ሀት ባለስልጣናት ጀነራሎች ስም ዝርዝር አለን፣ እኛ ሄደን ለስቴት ዲፓርትመንት አሳልፈን እንሰጣለን ይላል አንድ ባንዳ። ሆምላንድ እንትን ነው የበረንዳ ሆምለስ ነው። ሆምለስ ማለት በራሱ ቤት መከራየት የማይችል ስፓኒሽ ቤት እየሄደ የስፓኒሽ ቤቶች ድሮ ዝም ብሎ ቤዝመንቱ ላይ የ200 ብር 300 ብር እንትን ማያስፈልገው ሊዝ ዲል አድርገህ እስቲ አምጣ 2 ቤት መከራየት ትችላለህ፣ አፎርት አድርገዋል፣ ኢንካም ስንት ነው እስቲ አምጣ ወርሃዊ ገቢ አምጣ ተብሎ ነው ቤት የሚከራየው አሜሪካ። 100 ሺህ እንኳን ኪስ ውስጥ ቢኖር አትችልም፣ መከራየት አትችልም። ኢንካም መታየት አለበት። 100 ሺህ እኔ ሚሊዮነር ነኝ ብትል መከራየት አትችልም። አሜሪካ የምታውቁት ነው። አሜሪካ አንድ ስቱዲዮ መከራየት አይችልም። በረንዳ ዳሪ ሆምለስ ነው። ደግሜ ደጋግሜ ነው የምናገረው። ይሄ ብዙ ሰው የሚያውቀው ታሪክ ስለሆነ ነው። ስፓኒሽ በየቤቱ እየሄደ በነፃ እንትና አበሻ ቤት ሰው እንዴ አንተ እዚህ ነው የምትኖረው እንዳይባል ከአይጥ ጋር ደባል ሆኖ የሚኖር ሰው ለዘመናት ነው የማወራው። ይሄ ስለ የትግራይ ጀነራሎች እና እናቱ ተፈናቅላ መቀለ በረንዳ ዳሪ ነች። እሱ በረንዳ ዳሪ ነው፣ እሷ በረንዳ ዳሪ ነች። ያለ ኃጢአቷ ነች እናቱ፣ ያለ ኃጢአቷ በአብይ አህመድ ምክንያት ትዴፍ እችን እናትና ተመሳሳይ እናቶቻችን ወደ ቀይዋ መልሳታለሁ ነው የሚለው። ወደ ቤቷ መልሳታለሁ፣ ወደ ክብሯ እመልሳታለሁ ይላል ትዴፍ። የትዴፍ ጀነራል ይሄ በረንዳ ዳሪ፣ የዲሲው በረንዳ ዳሪ ሆምለሱ ትዴፍ ሆይ የትዴፍ ጀነራል እናቴን ወደ ቤቷ ከመለስካት የልጆች ስም ዝርዝር አለኝ ወይ ከኛ ጋር ይታገራለሁ ወይ ወደ ስቴት ዲፓርትመንት ስም አስተላልፋለሁ። እናቱ እኮ ስለና እናቴን ከመለስካት እናቴን መስዋዕትነት ከፍዬ መልስልሃለሁ ነው እያለው ያለው ትዴፍ። መስዋዕት ለሱ ግለሰብ ነው የማወራው፣ ግን አጠቃላይ ብዙ ሰው ስላለ በዚህ ዙሪያ የትዴፍ ጀነራሎች መልሳለሁ እኔ መስዋዕትነት ከፍዬ ያንተ እናትም የሌሎች እናቱ መልሳለሁ፣ ወደ ቀያቸው መልሳለሁ፣ ክብራቸው መልሳታለሁ። አይ እኔ እንደዛ እናቴ ከምትመልስ ከሆነ ልጆችን ካሉ ስብዝራቸው ወደ አሜሪካ መንግስት አስተላልፋሉ ይላል። ምን አቅም አለ ብትሉት አቅም የለውም እኮ። ላብ ቁጥር ቪዲዮ ከተላና ድማ ብልሓልፊ አሜሪካ ንመራሕቲ ሕወሓት ቪዛ ኣጊዳ ነይራ ኣብዚ ዝተኣገዱ ሰባት እውን እንመን እዮም ልብል ሓፍትና ትነግረና ኣላ። እሱን ስም ከታተል ኣሜሪካ እገዳ ቪዛ ዘንበረትሎም መራሕቲ ሕወሓት በዓል መን ይኾኑ? እዚ ብዙሓት ዘልዕልዎ ሕቶ እዩ። መንግስቲ ኣሜሪካ ኣብ ልዕሊ ሰላም ይዘርጉሉ ዝበሎም ኣኽረርቲ ኢሉ ዝገለጾም መራሕቲ ሕወሓትን ኣባላት ስድሮኦምን እገዳ ቪዛ ገይሩሎ። እዚ ጉዳይ ኣገዳሲ ዝገብርዎ ሓቅታት ክነግረኩም። ኣሜሪካ ንሰላምን ምርግጋእን ኣብ ሓደጋ የእትውለዉ ንዝበለቶም ሰበስልጣን ሕወሓትን ካልኦት ውልቀ ሰባትን ንምቅላዕን ተሓታትነት ንምስፋንን ኩሉ ዓይነት ስጉምታት ኣብ ግብሪ ከም እተውዕል እያ ትገልጽ። እቲ ኣብ መንጎ ሕወሓትን መንግስቲ ኢትዮጵያን እናዓረገ ዝመጽእ ዘሎ ወጥሪ ድማ ከም ምኽንያት ተጠቒሱሎ። ስለዚ እዚ ገደብ ቪዛ እቲ ኣብ ክልል ትግራይ ዘሎ ቅልውላው ፍታሕ ከይረክብ ዝሰርሑ ዘሎ ወይ ድማ ተሓባበርቲ ንዝኾኑ ውልቀ ሰባት ኢላማ ዝገበረ እዩ ይብል። ሕወሓት ክሳብ ሕዚ ርእይቶ ኣሃበን ዘሎ ኣማኻሪ ቀዳማይ ሚኒስትር ኣብ ጉዳያት ምብራቕ ኣፍሪቃ ጌታቸው ረዳ ግን እዚ ስጉምቲ ሓላፍነት እቲ ኣብ ሰሜን ኢትዮጵያ እናዓበየ ዝኸይድ ዘሎ ወጥሪ ናብ ደንበ ደብረጽዮን ንምድር ባኢሉሎ። እቲ ኣብ ትግራይ ዓብላሊ ፖለቲካዊ ሓይሊ ሒዙ ዝጸንሐ ሕወሓት ካብ ወርሒ ጉንበት ጀሚሩ ምምሕዳራዊ ሓላፍነት ተቆጻጺሩ ይርከብ። ሕወሓት እቲ ቅድሚ ኩናት ዝነበረ ባይቶ ናብ ስርሑ መሊሰዮ ብምባል ኣቦ መንበሩ ደብረጽዮን ገብረ ሚካኤል ፕሬዝደንት ትኽልል ገይሩ ሸይምዎ ይርከብ። እቲ ኣብ ደቡብ ኣፍሪቃ ከተማ ፕሪቶሪያ ብዝተበጽሐ ስምምዕ ምቁራስ ተጻብኦ ደው ዝበለ ኩናት 2 ዓመታት ምኽንያት ሞት ኣማኢት ኣሽሓት ሰላማውያን ሰባት ዕንወት ትካላት ጥዕናን ጥሜት ዜጋታትን ምዃኑ ኣይርስዕን። እቲ ሕዚ ተፈጢሩ ዘሎ ወጥሪ ስዒቡ ድማ ሰባት መሊሱ ኩናት ከይውላዕ ብምስጋእ ብዙሓት ካብ ትግራይ ይሃድሙ ከም ዘለው መንግስቲ ኣሜሪካ ጠቒሱሎ። መንግስቲ ኣሜሪካ እቶም እገዳ ቪዛ ዝተገብረሎም ሰብ መዚ ሕወሓት ብሽም እኳ እንተዘይጠቕሰ ሕዚ ምስ ማእኸላይ መንግስቲ ኣብ ውጥጥ ዝርከቡ ቀንዲ መራሕቲ እቲ ፓርቲ ግን ክኾኑ ከም ዝኽእሉ ይግመት።
قصر فيديو قتلنا دما أرم ساعة بقندر جيري أتلو ناتوها ليركب السون سنكتاتل ህወሓት በሱዳን ምድር ለረጅም ጊዜ በቅጥር ተዋጊነት ሲጠቀምበት የቆየውን አርሚ 70 የተባለውን ጦር ወደ ጎንደር ለማስገባት ማቀዱ እየተነገረ ነው። የአብስራ ገዛኸኝ ይህ በሚስጥር የታቀደ ስምሪት ምን ይዞ ሊመጣ ይችላል የሚለውን ጉዳይ መነሻ በማድረግ የክስተቱን አስፈሪ እንድምታዎች የሚተነትኑ ዘገባ አዘጋጅቷል። ህወሓትም ይሁን ፌደራል መንግስት በይፋ ጦርነት ባያውጅም ጦርነት ከታወጀ ግን ቆይቷል። የፖለቲካ መምህሩ ፕሮፌሰር መረራ ጉዲና የኢትዮጵያ የፖለቲካ ጉዞና የህወሓት ሚና ባሉት የጥናት ወረቀታቸው ላይ እንዳሰፈሩት የድርጅቱ የህልውና ቀመር ሁልጊዜም ከጦርነት ድባብ ጋር የተገመደ ነው። አሁንም ያው ታሪክ ራሱን እየደገመ ይመስላል። የህወሓት ነባር ታጋይና የ1993ቱ የድርጅቱ ህንፈሽፈሽ ሰለባ ገብሩ አስራት እንደሚሉት ከሆነ ህወሓት በኢትዮጵያ ጎረቤት ሱዳን ምድር ሲያሰለጥነው የቆየውን በጀነራል አብዱል ፈታህ አልቡርሃን ስር ለሱዳን ሲዋጋ የከረመውንና አርሚ 70 የተባለውን የቅጥረኛ ኃይል በመተማ በኩል ወደ ኢትዮጵያ አስርጎ ማስገባት ጀምሯል። የመጀመሪያው የትግራይ ክልል አስተዳዳሪ ገብሩ አስራት ሲተነትኑ ይህ ኃይል ዓላማው አንድ ብቻ ነው ይላሉ። እሱም ከአብይ አህመድ አሊ መንግስት ጋር የመጨረሻውና የሙሉ አቅም ወይም ኮንቬንሽናል ጦርነት ለመግጠም የዝግጅት ምዕራፉን ማጠናቀቅ። ለመሆኑ ህወሓት ወደ ሶስተኛ ዙር የሙሉ አቅም ጦርነት እያመራ መሆኑን የሚያሳዩ የዋዜማ ትብብሮችና የጂኦፖለቲካ አሰላለፎችን ይመስላሉ። ይህንን ጥያቄ ለመመለስ የድርጅቱን የ50 ዓመታት ታሪክ ወደኋላ መለስ ብሎ መፈተሽ ግድ ይላል። የህወሓት ታሪክ ላይ በመመራመር የሚታወቁት ጆን ያንግ ፕሌዛንት ሪቮሉሽን ኢትዮጵያ በተሰኘው መጽሐፋቸው ላይ እንዳሰፈሩት ህወሓት ሁልጊዜም ትልቅ ጦርነት ከመጀመሩ በፊት የውስጥ አንድነቱን ማጥበቅና የውጭ የጥቅም አጋሮችን መፈለግ ተፈጥሯዊ ባህሪ ነው ይላሉ። ዛሬ የምናየው የሱዳን እጅና የአርሚ 70 ስምሪት በትክክልም የ1967ቱን የድርጅቱን ምስረታና የ2013ቱን የሰሜን ዕዝ ጥቃት ዋዜማ የሚያስታውስ የታሪክ ግንባጭ ነው። በ1967 ዓመተ ምህረት ህወሓት በደርግ ላይ ጦርነት ሲጀምር ዋዜማው በሚስጥራዊ የውጭ ግንኙነቶች የተሞላ ነበር። የወቅቱ የኤርትራ ህዝብ ነጻነት ግንባር ሻዕቢያ በአረብ ሀገራት በኩል ያገኘ የነበረውን ትጥቅና የደህንነት መረብ ለወጣቱ ህወሓት አጋርቶታል። መለስ ዜናዊ ራሳቸው ኤርትራ ድረስ ሄደው መጽሐፍ በአያጭ ነው ወደ ደደቢት ስለመመለሳቸው ተጽፏል። እንዲህ ያለውን ታሪካቸውን ራሳቸው ህወሓቶችም ተራሮችን ያንቀጠቀጠ ትውልድ በተባለው መጽሐፍ ገጾች ውስጥ በተለይ የሙሴ ገድል የተሰኘው ትረካ ላይ አምነው በዝርዝር አስረድተው ተስፋዬ ገብረአብ ጽፎታል። በሰሜን ምዕራብ በኩል ደግሞ ሱዳን ለህወሓት የደህንነትና የሎጂስቲክስ መተንፈሻ ነበረች። ያኔ ካርቱምና ፖርት ሱዳን የትግራይ ከተሞች ይመስሉ ነበር። የታሪክ አዙሪቱ ፈጥኖ የ46 ዓመታት ጉዞን አቋርጦ ወደ ጥቅምት 2013 ዓመተ ምህረት ያመራል። እኛን ያሰለፍ ነው። እኛን አምኖ ነው በአላማው አምኖ ነው የተሰለፈው አማራው። ግን ከ68 ዓመት ምህረት የአማራ ጠላት ናቸው ተባለ። ቁጥር ቪዲዮ ከተና ደማ ሓደ ሓውና ኤርትራዊ ስደተኛ ብጣዕሚ ዝሕዝን ኩነታት ኣሎ እሱን ሰዓብና መከታተል። ሰላም ከመይ ኣለኹም? እዚ ብድሕሪይ ትሪእዎ ዘለኹም ሓውና ዓብደላ ወዲ ኸረን ዝበሃል ኣብ ጀርመን ኣብ ፅርግያ ሓድር ከም ዘሎ ኩነታት እውን ንዕዘቦ ከም ዘለና ሕማቅ ከም ዘሎ ንሪኦ ኣለና ማለት እዩ። ኣብ ዓይኒ ኩላትና ስለ ዝበፅሐ ድማ ደንጊፅና ሸር ንብሎን ሓግዙ ንብል ኣለና ይተሓገዝ ድማ ልክዕ ከምዚ ድማ ኣብ ዓሚት ካሜራ ዘይበፅሑ ንልብያ ዝሓሸ ህይወት ደልዮም ዝመፁ በኣልማማ ተገፊፎም ኣብ ሓያል ፀልማት እስሪ ቤታት ዝሪኦም ዘይብሉ ዝተደርበዩ ኣሕዋትና ብዙሓት ኣለዉ። ካብተን ተኻሪዮምለ ዝነበሩ ብ5 ብ10 ኮይኖም ዝነብሩ ገዛውቶም እውን ተጓሒፎም ብዙሓት ግራም ሓደር እውን ኮይኖም ኣለዉ። ስለዚ ልክዕ ከምዚ ንሓውና ስለ ዝረኣናዮ ኩነታቱ ሕማቅ ከም ዘሎ ስለ ዝተረዳእና ንድንግፅ ዘለና እቶም ኣብ ልብያ ዘለዉ እውን ናብ ከምዚ ዓይነት ኩነታት ከይበፅሑ ተስፋ ከይቆርፁ ጥዕንኦም ከይስሕቱ ሕጂ ድምፂ ንኹና። ምክንያቱ ዘይተረኣየ ሓጋዝ እውን ኣይረክብን ማለት እዩ። ማሕበረሰብ ዓለም እንተዘይሪእዎም ንሕና ኡይ እንተዘይልናሎም ኣይረኣይንም። ስለዚ ነዚ ንምግባር ድምፆም ንምዃን ለት 26 ወርሒ 6 ኣብ ሮማ ሰላማዊ ሰልፊ ዳሊና ኣለና። ርክብን ሰላማዊ ሰልፍን ከምኡውን ኣብ በልጅም እውን ፍቃድ ሓቲትና ኣለና። ዕለት 26 ወርሒ 6 ሞ ኩላትና ንተሓጋገዝ ክብለኩም ደሊ ነዚ ሓውና ከዓኒ ፅቡቅ ዕድል መኒየሉ ይቀኒየለ ሽምባር ቆስኻታት ተትና ናይ ልምዓት መድብና ነዚ መስኒሮሽ ካብ ቆጠር ነገነ ብሰላም ይገናኝና